ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዘለኹ ስለ ሓደ ኣገራሚ ሽፍታ ታሪክ እዩ። ሰናይ ምክትታል። ሓደ 60 ሰብ ዝቐተለ ሽፍታ ናብ ሓደ ኣቦ ኸይዱ፣ "ንስሓ ሃቡኒ፣ 60 ሰብ ቀቲለ እየ" ኢልዎም። ንሶም ድማ፣ "ንስኻ ደኣ ሰይጣን ኢኻ፣ ካባይ ረሓቕ" ምስ በልዎ፣ ንኦም እውን ቀተሎም። ካሊእ ቀሺ ረኸበ። "ኣቦይ ቀሺ፣ ንስሓ ሃቡኒ፣ 60 ሰብ ቀቲለ፣ ከምኡ እውን ቀቲለ ነይረ ኢለ ንሓደ ቀሺ ነጊረዮ፣ ንሱ ኸኣ ካባይ ረሓቕ ሰይጣን ምስ በለኒ፣ ንኡ እውን ቀቲለዮ" በሎ። እቲ ካህን፣ "ኣንታ ኣረመኔ፣ ንዓይ እውን ክትቀትለኒ ዲኻ ደሊኻ?" ምስ በልዎ፣ ንኦም እውን ቀተሎም። ብዝኾነ ነዞም ክልተ ካህናት እውን ቀተለ። ናብቲ ዝለመዶ ሽፍታነት ህይወቱ እንዳኸደ ኸሎ፣ ሓደ ሽማግለ ፈላሲ ማይ ክቐድሑ ረኸበ እሞ፣ "ኣንቱም ሽማግለ ሰብኣይ፣ ደው በሉ" በሎም። "ኣቤት ዝወደይ" በልዎ። "60 ሰባት ቀቲለ ንስሓ ኣእቱኒ ኢለ እንተሓተትኩ ኣይፍቀድን ምስ በሉኒ፣ ኣርባዕተ ካህናት ቀቲለ ኣለኹ። ንስኹም ከኣ ንስሓ ዘይትህቡኒ እንተኾይንኩም ክቐትለኩም ምዃነይ ይነግረኩም ኣለኹ" በሎም። እቶም ኣቦ ኸኣ ስቕ ኢሎም በኸይሉ። "ብሓቂ ንእግዚሄር በዲልካዮን ኣቖጢዕኻዮን ኢኻ፣ ግና መሓሪ ኣምላኽ እዩ" በልዎ። ካብኡ ናብ ሓደ ጉድጓድ ወሲዶሞ፣ "ንዓኻ ክጽልየልካ ምእንቲ ናይ ጸሎት መጽሓፈይ ኣብዚ ጉድጓድ ወዲቓትኒ ኣላ እሞ ኣውጽአለይ" በልዎ። ሕራይ በሎም። ብገመድ ኣንጠልጢሎሞ ናብቲ ውሽጢ ጉድጓድ ኣእተውዎ። ምእታዉ ምስ ኣረጋገጹ እቲ ገመድ ቆረጽዎ። "ኣንታ ኣረጊት፣ ክቐትለካ እየ" እንዳበለ ክፍክር ጀመረ። ንሶም ከኣ ገዲፎም ኸዱ። ድሕሪ 9 ሰዓት ቅጫን ማይን ሒዞምሉ ተመለሱ። "ወደይ፣ ከመይ ኣለኻ?" በልዎ። "ክቐትለካ እየ፣ ኣንታ ኣረጊት ሰብኣይ፣ ንውጻእ ጥራሕ ካብዚ" እንዳበለ ደጊሙ ምፍካሩ ቀጸለ። እቶም ኣቦ ግና ሰሚዖም ከም ዘይሰምዑ ምግቢ ሂቦሞ ኸዱ። ድሕሪ 12 ሰዓት ተመሊሶም መጹ። "ወደይ፣ ከመይ ኣለኻ?" በልዎ። ብድኽም ዝበለ ትሕት ዝበለ ድምጺ፣ "ክቐትለካ እየ፣ ኣይገድፈካን" በሎም። ምግቢ ሂቦሞ ኸዱ። ሓደ መዓልቲ ጸኒሖም ከይዶም፣ "ወደይ፣ ከመይ ኣለኻ?" በልዎ። ብኣዝዩ እተዳኸመ ድምጺ፣ "ክቐትለካ እየ" በሎም። ናብቲ ጉድጓድ ምግቢ ደብሬሙሉ ተመሊሶም ከዱ። እንደገና ኣብ ሳልሳይ መዓልቲ ተመሊሶም ምግቢ ሒዞምሉ ኸዱ። "ወደይ፣ ከመይ ውዒልካ?" በልዎ። "እግዚኣብሔር ይመስገን" በሎም። ትዕቢቱ ብጾም ተሸፈነ። ነፍሱ ንስግኡ ስዒራታ። ንሶም ከኣ ብገመድ ኣውጺኦም ንስሓ ሃብዎ። ናይ ኣምላኽ ባርያ ኮይኑ ምስኦም ንዓለም መነነ።